አትናቴዎስ መስቀሎስ ተባዕድ ያስቆሮስ ብፁዓን ሐዋርያት ቀዳሞት ሲኖዶስ ጎደሎ ዘይብላ ፍጹም ዘይትሕደስ ተዋህዶ እንዳበሉ ኣዕፊሮም ዲያብሎስ ተዋህዶ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በመጀመሪያ ሉለ ባህሪ ቅዱስ እግዚአብሔር አምላኽና ክሳብ ዝዕለዚ ስለዝሓለወና ክሳብ ዝዕለዚ ብሰላም ጥዕና ስለዝፅንሓና ክብርን ምስጋናን ንዑ ይኹን። ናይ መብርሃን ናይ ቅድስት ድንግል ማርያም ጸሎት ናይ ቅዱሳን መላእክት ኣመላድነት ናይ ኩሎም ቅዱሳን ረድኤት በረኸት ምስ ኩላትና ይኹን። ሕራይ ሎሚ ከም ፈቃድ እግዚአብሔር አምላኽ ብዛዕባ ሓደ ነገር ክንዘራረብ ኢና። ንሱ ከዓ ኣብ ዝሓለፈ ግዜ በዚኦም ኣብ ኤርትራ ዘለዉ ስነ ጥበበኛታት ኢና ዝብሉ ዝቐረበ ሓደ ናይ ላግፂ ጥሕሰት ሕግን ስርዓትን ናይ ቅድስት ቤተ ክርስቲያን ከምኡ ከዓ ላግፅን ፀርፍን ዘለፋን ናይ ሕብረተሰብ ዝሓዘት ድራማ ተዘርጊሓ ነይራ። እቲ ኣርእስታ ጸሎተ ማለሊት እያ ትብል። ስለዚ ብዛዕባ እዛ ጸሎተ ማለሊት ትብል ኣርእስቲ ዮማ ዘለዉ ኣብኡ ካብ ዝተዘርግሐ ብጣዕሚ ኣጸያፊ ዝኾነ ዘሕፍር ነገራት ሎሚ ኩሉ እኳ ተዛሪብና ኣይንውድኦን፣ ግን ንእሽተይ ትንክፍ ከብሎ እየ ወይ ድማ ኣብኡ ዘለና ሓሳብ ዝተወሰነ ክህብ እየ። ንሱ ከዓ ብዛዕባ ክልተ ነገር እዩ። ሓደ ብዛዕባ ናይ ቅድስት ቤተ ክርስቲያን ስርዓትን ዶግማን ቆነናን ጥሕሰት ክፍጽሙ ከለዉ ወይ ድማ ክብሪ ቅድስት ቤተ ክርስቲያን ስርዓት ቅድስት ቤተ ክርስቲያን ክጥሕሱ ከለዉ በተኻላይ ከዓ ንሕብረተሰብ ባህሉን ልምዱን ዝጸርፍ ሕብረተሰብ ከም ሕብረተሰብ ብእኩብ ወይ ድማ ብጃምላ ዘዋርድ ዘናሹ ኣብ መንጎ እቲ ሓደ ዓይነት ሕብረተሰብ ኣብ ትግራይ ዘሎን ኣብ ኤርትራ ዘሎን ሕብረተሰብ ብሓፈሻ ጽባሕ ንግሆ ናብ ሰላም ከምጽእ ዘይክእል እኳ ዳ ብኣንጻሩ ቅርሕንትን ቂምታን ክተክል ዝኽእል መልእኽቲ ዝሓዘ ውርደት ዘለዎ ዘለፋ ዘለዎ ድራማ እዩ ነይሩ። ስለዚ ብዛዕባ እዚ ነገር እዚ ኣመልኪተ እምበር ንእሽተይ ዘለኒ ሓሳብ ክዛረብ ደልየ ዘለኹ። እቲ ድራማ ብዙሕ ፀይቂ ነገራት ወይ ድማ ብዙሕ ክግበር ዘይግብኦ ኣነዋሪ ውርደት ዘለፋ ዘለዎ ነገራት ዝሓዘ እዩ። ንኩሉ ሓደ ብሓደ ክንዛረበሉ ግዜ እውን ኣያኽለናን እዩ። ግና እቲ ካብቲ ብዙሕ ገለ ነገራት ውሕድ ወሲድና ክንዛረብ ኢና ወይ ድማ ካብቲ ብዙሕ ንእሽተይ ገለ ነገራት ትንክፍ ከብል ክፍትን እየ። ኣብዚ ከም ንዕዘቦ ብዙሓት ደቂ ኣንስትዮ ከምኡ ከዓ ደቂ ተባዕትዮ ኣብቲ ጉባኤ ኣለዉ። ኣብ ማእከሎም ሓደ ልብሰ ተክህኖ ወይ ድማ መጠምጠምያ ዝገበረ ፃዕዳ ነፀላ ገይሩ መጠምጠምያ ዝገበረ ብናይ ካህን ኣምሳል ዘቐመጥዎ ሰብ ከኣሎ ማለት እዩ። ስለዚ እዚ ሓደ ዓይነት ሕብረተሰብ ኣብቲ ጉባኤ ኣኪቦም ኮፍ ኣቢሎም ኣለዉ። ካብኡ ቀፂልና ንሪኦ ነገር እንተሃልዩ እንታይ እዩ ኣብዚ ምናልባት ነቲ ሕብረተሰብ ናይ ትግራይ ኢሎም ዝሓሰብዎ ሳቶም ጸሎተ ማለሊት ክብሎ ከለዉ እቲ ማለሊት ኢሎም ዘሎ ወይ ድማ ህወሓት ተባሂሉ ዘሎ ሓይሊ ኣብ ትግራይ ዘመሓድር ዘሎ እዩ ወይ ድማ ኣብ ትግራይ ዘሎ እዩ፣ ብኤርትራ ኣይኮነን ዘሎ። ስለዚ መሰረቱ ድራማ እውን ንህዝቢ ትግራይ ንምፅራፍ ወይ ድማ ንምዝላፍ ተባሂሉ ዝተዳለወ ምዃኑ ብሩህ እዩ። ኣብዚ እቲኦም ክልተ ኣካላት ወይ ድማ ክልተ ሰባት ብደገ ይመፁ ኣለዉ። ንሳቶም ካድራት ድዮም ሓለፍቲ ብዘይገድስ፣ ግን ከም ሓደ ናይ ህወሓት ወይ ድማ ናይ ማለሊት ሓለፍቲ ወይ ወከልቲ ገይሮም ኣቐሚጦም ኣለዉ። ኣብዚ እቲ ህዝቢ እንታይ ዝገብር ዘሎ እዞም ሰባት እዚኣቶም ብደገ ይመፁ ኣለዉ። እቲ ህዝቢ ከዓ ሓፍ ኢሉ ኮፍ የብሎም ኣሎ ማለት እዩ። እዚ ዓይነት ስርዓት ወይ ድማ እዚ ዓይነት ባህሊ እዚ ናትና ናይ ሕብረተሰብና ባህሊ እዩ። ሓደ ሰብ ብደገ ክመፅእ ከሎ ይዕበይ ይንኣስ ብዘይገድስ እቲ ኮፍ ኢሉ ዝፀንሐ ኣካል ብደድ ኢሉ ወይ ድማ ተስዒቡ ንክብሪ ናይቲ ጋሻ ሓፍ ዝብል ምናልባት እዚ ክፀርፉ ኢሎም ዝገበርዎ ነገር እዩ። ንኣፍ መገዶም ግን ዘይዝተባሃለሉ ሓደ ፅቡቅ ነገር መልእኽቲ ኣመሓላሊፎም ኣለዉ። ብዚ እዚ ከዓ ብሰንኪ ናይቲ ኣብ ኤርትራ ዘሎ ስርዓት ነቲ ዘሎ ወለዶ ብፍላይ ነቲ መንእሰይ
ሕፅበተ ኣእምሮ ስለ ዝገበርሉ እቲ ናይ ቦታት ስርዓትን ኣካይዳን ባህልን ልምድን ክፈልጦ ግዜ ይረኸበን በቲ ካልእ እውን ኣእምሮ ስለ ዝተሓፅበ ንሓደ ጋሻ ብደገ ዝመፅእ ሓፍ ኢልካ ኮፍ ምባል ከም ድሕረት ከም ድንቁርና ገይሮም ስለ ዘስረፅሉ ብዙሕ ዝሕጅ ዘሎ መነሰይ ነዚ ነገር እዚ ኣይትግብሮን እዩ ሽሑካ ዝፍፅም ሰብ እንተሃሎ ግና ከምቲ ወለድና ዝገብርዎ ዝነበሩ ነገር ንገብር ወለዶ ኣይኮናን ዘለና እዚ ከዓ ብክልተ ምክንያት እዩ ሓደ ሰብ ኣብ ገዝኡ ምስ ህዝቡ ምስቲ ሕብረተሰቡ ስለዝዓበየ ደገ ስለዝዓበየ ኣብ ውሽጢ ሃገር እውን እንተኾነ እቲ ካልኣይ ከዓ እቲ ናይቲ ስርዓት ሕፅበተ ኣእምሮ ስለ ዝተካየደ እዩ ኣቶ ገብረ ጻድቃን ብርሃነ ይረኣኽዮን ዋይ ኣቶ ኣባ ቀሺ ብርሃነ ይረኣኽሞ ዋይ ኣኺባሎ ላበልክዎ ዋይ ብርሃነ ኣታየ ብርሃነ ዋይ ሰብሰባሎ ላበልክዎ ኣብዚ እዚኣ ጓል ኣንስተይቲ ኣብ ማእከል ጉባኤ ተቐሚጣ ፀኒሓ ብድሊላ ግን ብዛዕባ ወዳ እያ ትዛረብ ኣብ ሕብረተሰብ ይትረፍ ኣብቲ ጨዋ ዝኾነ ሕብረተሰብ ባህልን ልምድን ዘለዎ ኣብዚ ቀዳማይ ዓለም እንተኾነ ኣብ ማእከል ጉባኤ ተሲኢኻ ብዛዕባ ሰብ ኣይሕተትን እዩ ብዛዕባ ሰብ ከዓ ኣይዝረብን እዩ እዚ ስርዓት ናይ ጉባኤ እዩ ስለዚ እዚ ነገር እዚ ኣብ ዝኾነ ጉባኤ ዘለዎ ሕብረተሰብ ባህሊ ዘለዎ ሕብረተሰብ ዝፍፀም ተሪኦ ኣይኮነን ንሳቶም ግን እቲ ሕብረተሰብ ምፅራፍ ነቲ ሕብረተሰብ ምንዋር ከም ስርሖም ኢሎም ስለ ዝሓስቦ እቲ ኩሉ ህዝቢ ይስቕ ኢሉ ከሎ እዚኣ ሰበይቲ በይና ተንስኣ ወይ ድማ ካብቲ ዝነበረቶ ሓፊላ ኣብቲ ጉባኤ ንዘየሎ ውላዳ ኣትፅውዕ እዚ ተራእዩ ኣይፈልጥን ተሰሚዑን ኣይፈልጥን ባህልን ልምድን ናይቲ ሕብረተሰብ እውን ኣይኮነን ስርዓት ጉባኤ እውን ኣይኮነን ስለዚ እንታይ ከመሓላልፍ ደልዮም ክምህርዎ ዝደልዩ ነገር እንተሎ እዚ ዓይነት ኣገባብ እዚ ነቲ ሕብረተሰብ ከተኣታትውሉ ስለ ዝደልዩ ወይ እውን ነቲ ዝፀርፍዎ ዘለዎ ሕብረተሰብ ናይ ትግራይ ክፀርፍዎ ክዝልፍዎ ስለ ደለዩ እምበር ኣብ ዝኾነ ሕብረተሰብ ኣብ ዝኾነ ክፍለ ዓለም ኣብ ጉባኤ ዝተኣከበ ሰብ ተሲኡ ነቲ ካብ ጉባኤ ወፃኢ ዘሎ ሰብ ክፅውዕ ብዛዕባኡ ኣብ የለ ኢሉ የማን ፀጋም ቁልሕልሕ ክብል ወይ ድማ ቅልባዕ ክብል ኣይረአን እዩ ኣይግበርን ከዓ እንተገደደ ካብ ጉባኤ ተሲኡ ወይ ድማ ፍቃድ ሓቲቱ ድዩ ወይ ብዘለዎ ተሲኡ ከይዱ ዳሃይ ውላዱ ወይ ዳሃይ ሓዉ ወይ ሓፍቱ ወይ ሰብኣያ ሰበይቱ ክገብር ይኽእል እዩ ብጣዕሚ ዘሕፍር ነገር እንተደኣ ኣሎ ኮይኑ ህዝቢ ኤርትራ ፃዕራም ህዝቢ እዩ ስራሕ ዝፈቱ ህዝቢ እዩ ብኢዱ ሰሪሑ ዝናበር ህዝቢ እዩ ነይሩ እንተኾነ እዞም ኣካላት እዚኣቶም ወይ ድማ እዞም ሰባት እዚኣቶም ነቲ ህዝቢ ብሓይሊ ብረት ብሓይሊ ሓፂን ካብ ዝገዝእዎ እንድሓር ክሰርሕ ኣይከኣለን ክወፍር ኣይከኣለን ካብ እናብን ኢሉ ተንቀሳቂሱ ናብርኡ ከመሓሽ ኣይከኣለን በዚ መንፅር ከዓ ህዝቢ ኣብ ክወፅእ ዘይክእል ድኽነት ኣብ ክወፅእ ዘይክእል ናይ ናብራ ሽግርን መከራን ተሸይሙ ዘሎ ህዝቢ እዩ እዚ ንማንም ምግላፅ ኣይድልን እዩ ኩሉ ሰብ ስለ ዝፈልጦ ወይ ድማ ኩላትና ዝነበርናሉን ስራና እውን ዘለዎ ሂወት ስለ ዝኾነ እዞም ሰባት እዚኣቶም ግን ነቲ ሕብረተሰብ ናይ ትግራይ ከም ሓደ ድኻ ከም ሓደ ረሳሕ ከም ሓደ ጨርቃም ክዳን ዝለብስ ገይሮም እዮም ኣምፅኦም ዘለዉ ብመሰረቱ ረሳሕ ክዳን ምክዳን ነውሪ ኣይነበረን ዝተቀደደ ክዳን ምክዳን ነውሪ ኮይኑ ኣይፈልጥን ወይ ድማ ሓጢኣት ኮይኑ ኣይፈልጥን ኣእምሮይ ክቅደስ ዘይብሉ ሕልናይ ክቅደስ ዘይብሉ ክዳን ኣይኮነን ምናልባት ነዚ ሕብረተሰብ ትግራይ እዚ ድኻ ይብልዎ ኣለዉ እቲ ምስ ኢዱን ምስ እግርን ከሎ ምስ ጉልበቱ ከሎ ብሰንኪ ምሕደሮም ኣብ ድኽነት ዝነብር ዘሎ ህዝቢ ኸዳ መቸም እዞም ናቶም ሰዓብቲ ናቶም ተኸተልቲ ነዚ ሕቶ እዚ ከዓ ሓቱ ድፍረት ስለ ዘይብሎም እምበር ህዝቢ ትግራይ እንታይ ኮይኑ ይደኽዩ እንታይ ኮይኑ ጠሚዩ ንዝብል ንሳቶም ዝምልስዎ ካብ ሻዕብያ ንላዕሊ ካብ ኣብ ኤርትራ ዘለዉ ሓይልታት ንላዕሊ እቲ ዘመሓድሮም ዘሎ ኣካል ወይ ባዕሎም እቶም ህዝቢ እዮም ዝፈልጥዎ ስለምንታይ ደኸዮም ስለምንታይ ፀጊሞም ስለምንታይ ደኸዮም ስለምንታይ ፀጊቦም ንሶም ፈልጦም እዚ ናትና ህዝቢ ግን ብሰንኪ ሕምቀት ምሕደራ ብሰንኪ ናይ ምንቅስቃስ መሰል ምኽልኡ ዘዝጎበዘ ሓኒቃ ናብ ውትድርና ዘዝጎበዘ ተስሒብካ ናብ ሰራዊት ካብ ምውሳድ ዝተላዓለ እቲ ህዝቢ ሰራሕ ኣይከኣለን እቲ ጓሳ ብጉስነቱ ተሓረስታይ ሓረሱ ሰራሕተኛ ሰሪሑ ትበዓል ጉልበት ነቲ ጉልበት ዘይብሉ ሓጊዙ ክነብር ዝኽእል ዝነበረ ህዝቢ ብሰንኪ እዚ ሕማቕ ምሕደራ ግን እቲ ህዝቢ ኣብ ድኽነት ኣብ ውርደት ኣብ መከራ እዩ ዘሎ ካልእ ነቲ ሰብ እዚ ሕማቕ ክዳን ኣልቢሶም ሕማቕ ገፀ ባህሪ ሕማቕ መልክዕ ኣልቢሶም ኣለው ነታ ጓል ኣንስተይቲ እውን ተረኢናያ ብብዙሕ ድኽነት ዝሓለፈት ኣብ ማዳን ኣብ ረስሓትን ኣብ ጭንቀትን ዘላ ጓል ኣንስተይቲ ገይሮም ኣቕሪቦም ኣለው እዚ ህይወት እዚ
ከይነከና ከይወሰኸና ኣብ ኤርትራ ዘሎ እዩ ህዝቢ ኤርትራ ረሳሕ ስለ ዝኾነ ድኽነት ስለ ዝፈቱ ምስራሕ ስለ ዝጸልእ ወይ እውን ክሰርሕ ስለ ዘይድሊ ኣይኮነን እዞም ሰባት እዚኣቶም ከስርሕዎ ይደለ እዩ እቲ ክሰርሕ ዝኽእል ሃናፂ ጉልበት ዘለዎ መንእሰይ ንዓመታት ኣብ ካምፕታት ዳጒኖም ብስም ወፍሪ ዋርሳ ይከኣሉ ብስም ኣገልግሎት እንዳበሉ ሓፂሮም ይርከቡ ምስ ዝተፈላለዩ ሃገራት ኩናት እንዳወልዑት ህዝቢ ኣህሊቆም ይርከቡ እቲ መንእሰይ ኣሰዲዶሞ ትመውት መይቱ ትስንክልካ እሰንኪሉ ስለዚ እዘን ደቂ ኣንስትዮ እዚኣተን እዘን ኣዴታት እዚኣተን ሰውእተን ምስ መትወን ሰውእተን ኣብ ሰራዊት ምስ ኮንወን ደቀን ምስ ሰብእወን ብውሽጠን ልበን ብጉህዩ ክዳነን ብዕርቁ ከብደን ብጥምዩ ዘይምስል መሲለን ዝነብራ ዘሎ ኣዴታት ኣብዘይ ዕድመን ዝኣረጋ ኣብዘይ ዕድሞኦም ዓይኖም ዝሰኣኑ ኣብዘይ ዕድሞኦም ዝጎበጡ ወለድን ሕብረተሰብን ኣብ ኤርትራ ንሕና ኢና ዘለና እዚ ከዓ ህዝቢ ክሰርሕ ስለ ዘይክእል ዝነበረ ዘይኮነስ ብሰንኪ እቲ ዘለዎም ጉዕዙ ምሕደራን ብሰንኪቲ ጨቋኒ ዝኾነ ኣካይድኦምን እዩ ማለት እዩ ስለዚ ምናልባት ንህዝቢ ትግራይ ክፀርፎ ከሎ ህዝቢ ኤርትራ ካብዚ ንላዕሊ ኣብ መከራና ውርደትን ይነብር ከም ዘሎ ንሳቶም ይፈልጥዮም እቶም ዘይንፈልጥ ሰባት ፍላይ እቶም ንህዝቢ ትግራይ ፀሪፍልና ኢሎም ዝሕጎስን ዝዕልሉን ህዝብኻ ካብዚ ንላዕሊ ብመከራን ብውርደትን ይነብር ከም ዘሎ ምስትብሃለ የድሊ እዩ ማለት እዩ እዚኦም ሻዕብያ ሰብ መሰል ጻድቃት እንታይ ይኾኑውን መላእክት እንታይ ይኾኑውን ጥርጥር የለን ኣብዚ ምናልባት እዞም ሻዕብያ ሰብ መሰል ጻድቃናት ከይኮኑ መላእክት ከይኮኑውን ጥርጥር ኣለና እዩ ዝብል ኣብዚ ሓደ ነገር ጽቡቕ ተዛሪቦም ወይ ድማ ሓደ ሓቂ ተዛሪቦም ምናልባት ክፍል ሳንሱር ከመይ ሕሊፍዋ ይፈልጥን ኣነ ኣብዚ ተዛረበ እንታይ እዩ እዚኦም መላእክት እዚኦም ሻዕብያ ሰብ መሰል ኢልዎም ሰብ ዘይምዃኖም ገሊፆም ባዕሎም መቸም ሰብ ሓደ መዓልቲ ጋገ ሓደ መዓልቲ ከዓ ቁኑዕ ይሓስብ እዩ ሓደ መዓልቲ ፀይቂ ስራሕ ይሰርሕ ሓደ መዓልቲ ከዓ ጽቡቕ ስራሕ ይሰርሕ እዩ እዘን ሰባት እዚኣቶም ግን ዕድመኦም ሙሉእ ዘመኖም ሙሉእ ንህዝቢ ሓንቲ መዓልቲ እውን ትኹን ጽቡቕ ሓሳብ ሓሲቦም ኣይፈልጡን ጽቡቕ ስራሕ ከዓ ሰሪሖም ኣይፈልጡን ስለዚ ምናልባት እያ ሰብ መሰል ትብል ንዓቶም ትገልጾም ኮይና ትስማዓኒ እቲ መላእክቲ ድዮም ወይ ጻድቃን ከይኮኑ የጠራጥረኒ ዝበሉ ከዓ እዚ ዘጠራጥር ነገር ኣይኮነን መላእክቲ ይኮኑን ጻድቃን እውን ኣይኮኑን ግናኸ እዘን ሰባት እዚኣቶም ኩሉ ግዜ ህዝቢ ንዓቶም ክግዛኣሎም ክንብርከኸሎም ክሰግደሎም ስለ ዝደልዩ እዚ ዝሓለፉ ዓመታት እውን ንህዝቢ ከንበርክኹ ኢሎም ዝኸድዎ ኪደት ስለ ዝኾነ ህዝቢ እውን ጌና ከም መላእክትን ከም ጻድቃንን ገይሩ ከኽብሮም ኣብ ትሕቶኦም ከዓ ክሰግድ ንዓቶም ከዓ ከምልኽ ዝመደብዎ ወይ ድማ ዝሓሰብዎ ናይ ፕሮፓጋንዳ ሃልኪ እዩ ስለዚ እዚ ምባሎም እቲ ህዝቢ ወይ ድማ እቲ ዝነብዖ ኣብ ትሕቶኦም ዘሎ ህዝቢ ከም መላእክትን ከም ጻድቃን ሓሲቡ ከምልኾም ክግዝኦም ስለ ዝደልዩ ወይ ድማ ክትምለኽን ክትግዛእን ኣለካ ከም መላእክትን ከም ጻድቃንን ክሓስበና ኣለካ ዝብል ጉጉይ ዝኾነ ዝንቡዕ ዝኾነ ኣካይዳ ስነ ሓሳብ ሒዞም ክኸዱ ስለ ዝጸንሑ ነዚ ነገር እዚ መቐፀልታ ናይቲ ሓሳብ እዩ እዚኦም እኮ ብኣብያተይ ብፍኸራይ ብሸጀራይ ብኣብያት ብኹናት ኣይሳዕርን እዮም እኮ እዚኦም ስለዚ እዚኦም ህወሓት ለውፆ በልሓት እውን ኣሎ ንሱ ከዓኒ ፀበለት ጌርካ እዮም ክሰዓሩ ዝኽእሉ ካልእ እዞም ሰባት እዚኣቶም ሰብ መሰል መላእክቲ ጻድቃን ከይኮኑ ጥርጣር ኣለኒ ክብል ጸኒሑ ተመሪሱ ከዓ እንታይ እዩ ዝብል ነቲ ቃል የፍርሶ እዞም ሰባት እዚኣቶም ጸሎት ጌርካ እዮም ዝሰዓሩ ይብል ጻድቃን መላእክቲ እንተዳ ኮይኖም ዳ ከመይ ገይሮም ጸሎት ክሰዓሩ ስለዚ ምናልባት ንሓደ ሕዱ ዝጋጮ ነገር እዩ ገር ግን እቲ ዝደልይዎ ዘለው ጥሕሰት ስርዓት ጥሕሰት ናይ ቤተክርስትያን ትምህርቲ ኣገባብ ኣካይዳ ስለ ዝኾነ ብቐጥታ እዞም ሰባት እዚኣቶም ክሰዓሩ ዝኽእሉ ብጸሎት እዮም ይብል እቲ ጸሎት እንታይ ዓይነት ጸሎት ምዃኑ ከዓ ቀጺሉ የብርህ እቲ ክፍኣተ ነገር እቲ ፀይቂ ከዓ ብዝያዳ ኣብዚ ጎሊሑ ንረኽቦ ሓድሽ ክዳን ምስ ህወሓት ኣይሰርሕ እዩ ስለ ዝኾነ ህወሓት ለፅረቆ ጸሎት እውን ኣሎ ወገናትና ኩሉ ክፈልጠሉ ኣለዎ ክመሃር ኣለዎ ግድየቲ ሓድሽ ክዳንን ብሉይ ክዳንን ወይ ድማ ብሉይ ክዳንን ሓድሽ ክዳንን መጽሓፍ ቅዱስ ኣገዳስነት ከም ዘይብሉ ከም ዘየድሊ ከም ዘይጥቀምሉ ይዛረብ ዘለው እዚ ምናልባት ብኣምሳል ናይ ህወሓት ይገልጽዎ ስለ ዘሎ ወይ ድማ ብኣምሳል ናይ ማለሊት ይገልጽዎ ስለ ዘሎ እምበር ንባዕሎም መጽሓፍ ቅዱስ ዘይቀበሉ
بولي كدان زي قبلو حدش كدان زي قبلو غيحفهم زدربيو ناب حاو زقاصلو اكالاتهم سلازي نعاتهم مصحف قدس ايدلني حدش كدان بولي كدان ايدلني إلهم كزاربو خلو قدمي نساتهم زعبا حوحات منقارهم ويدما زعبا حوحات قدم الزرابهم زين سازياتهم نعدمهم ملو نفصمو كخادو صنحون بحجون يفصمو زلو نغرات مخانو كلاتنا نفلط ايه سلازي استغبار زي واحد غير مدان يغبرون وناتات اللو حزب يحتطم سانا يكون زلو غناتهم سانا زلو نعمتات نتا ارترا بيدان اغران چبيتم حزما زلو اكلات زيهم نبعلهم ሃይማኖት ዘይፈልጡ ሃይማኖት ዘይخبرو መጽሐፍ ቅዱስ ቃ ሰስሒቦም ዘቃጽሉ መጽሐፍ ቅዱስ ከንብብ ንጸንሐ ሰብ ዝኣስሩ ማዕተብ ካብ ክሳዱ በጢሶም ዝኣልዩ ሰባት ምዃኖም ጌና ቅድሚ ናጽነት ታሪኾም ዝነግር እዩ እዚ በዓላቶም እውን ዝዛረብሉ እዩ ቅድሚ ናጽነት ንዓመታት የተግብርዎ ነይሮም ድሕሪ ናጽነት ከዓ ክሳብ ሕጂ እንዳተግበርዎ ዝኸዱ ዘለዉ ኣካላት እዮም ጽኒ ለኸምሰን ሓንስ ተዓሰርተ ክልተ ልብልዋ ኣብ ጥራሕ ከምሳይ ክትይዙ ሕጂ ትጸሎት እዩ ልብል عبد هالو تنبر أبونا عبد هالو تنبر أبونا أبصا حلو وليد خانا أبصا حلو وليد خانا أب تقرأ هاتي خاون أدمي خانا أب تقرأ هاتي خاون أدمي خانا أراد كيلا هاتي خاون يعبي خانا أراد كيلا هاتي خاون يعبي خانا هاتي أدنان قبرنا سل الغزاقين هاتي أدنان قبرنا سل الغزاقين كأراد كيلو نقل سندخنا كأراد كيلو نقل سندخنا أبو أخندي للسحاي طلوتي أبو أخندي للسحاي طلوتي أبو خذ كل شرحي للعتنا نفسنا عن طريقنا نالله نفلت الشغل كنا سلازة عبد هالو تنبر أبونا بقول حاتياتنا غريب كم حرنا محرنا سولو محرنا إسياس محرنا إسياس قال بتعمل تزحفر ويما قبل علي قدست بيت كريستيان زلو من عقد قاهر زغبرلو بزعباتي قدست بيت كريستيان تقوم لصلاتيو سخا ابونا زب السمايات ويكا اف سماي تنبر ابونا زبل ناي قدست بيت كريستيان صلات ابزي كلاغصو سرعه بيت كريستيان قدافرو እምነት ቤተክርስቲያን ክዳፈሩ ንስርዓት ቤተክርስቲያን ክጽርፉ ከለው በጣም ዘሕዝን ነገር እዩ ኣብዚ ኸ ኣተግቢሮሞ ንረኽቦ ማለት እዩ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንቅዱሳን ሐዋርያት ጸሎት ክምህረም ከሎ ከምዚ እንዳበልኩም ጸልዩ ኢልዎም ነይሩ ኣብ ሰማይ ትነብር ኣቦና ስምካ ይቅደስ እንዳበልኩም ጸሎት ጸልዩ ኢሉ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንሐዋርያት ምሂርዎም ሐዋርያት ከዓ ነቶም ዝእመንዎም ዝጠምቆምን ከምኡ እንዳበለ ክሳብ ዝሕጂ ዘለናዮ ወለዶ በፂሕሎ ጌናውን ክሳብ ምጽአት ናይ ክርስቶስ እንዳግማይ ፍርዲ ክቕጽል እዩ ስለዚ እዚ ናይ ቤተክርስቲያን ስርዓት እዩ ናይ ቤተክርስቲያን ትምህርቲ እዩ ናይ ቤተክርስቲያን እምነት እዩ ናልባት ኣቡነ ዘበሰማያት ወይ ኣብ ሰማይ ትነብር ኣቦና ዝብል ጸሎት ጥራሕ እውን ኣይኮነን ትምህርቲ እውን ኣለዎ ኣብ ውሽጡ ብዙሕ ነገራት ኣለዎ ሕጂ ብዛዕባኡ ኣይክንዛረብን ኢና ብሓፈሻ ግን እዚ ጸሎት እዚ ወይ ድማ እዚ ናይ ቤተክርስቲያን ስርዓት እዚ እዘን ሰባት እዚኣቶም ኣብ ኣደባባያት ወፂኦም ከላግፁ ከለዉ ንርኢ ምናልባት ስለምንታይ እዮም ብዛዕባ ናይ ኦርቶዶክሳዊት ተዋህዶ ቤተክርስቲያን ሃይማኖታ ስርዓታ ዶግማ ቆነና ጥራሕ ብሉ ዘላግፁ ተባሂሉ እዚ ብመደብ ዝገበርዎ እዩ ዝሓሰብዎ እዩ ንነዊሕ ዓመት ክኸድሉ ዝጸንሑ ነዚ ሕብረተሰብ እዚ ፋሕ ኣቢልካ ካብ ባህሉ ካብ እምነቱ ካብ ስርዓቱ ውፅኢኻ ካብ ሃይማኖቱ ፈላሊኻ ክትገዝኦ ትኽእል ኢኻ ዝብል ጌጋ ዝኾነ ኣካይዳ ወይ ድማ ዘይ ቅዱስና ሓሳብ ሒዞም ስለ ዝተበገሱ ነዚ ህዝቢ እዚ ክሳብ ሕጂ ካብ ሃይማኖቱ ንምውፃእ ካብ ስርዓት ኣቦታቱ ንምእላይ ካብ ባህሉን ካብ ልምዱን ኣንደልሂፁ ወይ ድማ ርሒቑ ንክኸይድ ብዙሕ ወፍሪ ካይዶም ክሳብ ሕጂ እውን ይቕፅልዎ ኣለዎ ማለት እዩ محرنا يسياس لا يفتحوا محرنا يسياس كلام زي تحيز خيد بزي كذا أبن زوج سمعت بزعتي أب كده في تكريستيان زجبر ناي صلوت ناي إزجيتها ويدما كده في تكريستيان زجيه وقت بالكلا تتكمل الزمان تتكمل سرعتني
ኣብዚ እዚውን ሙሉእ ናይ ቅዱስ ቤተክርስትያን ሃብቲኡ ናይ ቅዱስ ቤተክርስትያን ስርዓት እዩ ናይ ቅዱስ ቤተክርስትያን ዝጥቀመሉ ኣገልግሎት እዩ ብማንም ክጥሓስ ማንም ንድራማ ክጥቀመሉ ወይ ድማ ማንም ንላግፂ ክጥቀመሉ ዝግባእ ኣይነበረን እዚኣቶም ግን ናይ ለግፂ ኣካላት ስለ ዝኾኑ ኩሉ ግዜ ዕድመኦም ሙሉእ ንቅዱስ ቤተክርስትያን ክፃረፉ ስርዓታ ከደፍሩ ሃይማኖታ ከጥሕሱ ቆነና ከፍርሱ ዝነብሩ ኣካላት ስለ ዝኾኑ ኣብዚውን እቲ እዝግዮ ወይ ድማ እዝጌታ ዝብል ጸሎት ከላግፁ ከለው ንርኢ ካብኡ ቀፂሎምን ብዛዕባ እቲ ቅዱስ ቤተክርስትያን ኩሉ ግዜ ጸሎት ምስ ገበርና ብኣቦታት ናይ ቅዱስ ቤተክርስትያን ብካህናት ዝወሃብ ስርየት 12 ግዜ እግዚኦ መሐረነ ክርስቶስ 12 ግዜ እግዚኦ በእንተ እግዝእትነ ማርያም መሐረነ ክርስቶስ 12 ግዜ እግዚኦ መሐረነ ክርስቶስ 12 ግዜ ከዓ በእንተ እግዝእትነ ማርያም መሐረነ ክርስቶስ ኢልና ነቅርቦ ጸሎት እዚውን ብማንን ክወሃብ ዘይግብኦ ብማንን ክእዘዝ ዘይግብኦ ብጀካ ብካህን ናይ ቅዱስ ቤተክርስትያን እሞ ካብ ምእመናን ናይ ቅዱስ ቤተክርስትያን ክትግብሮ ዝግብኦም ዘንሳ እዚኣቶም ግን ስርዓት ምፍራስ ሃይማኖት መፅሓስ ቅዱስ ቤተክርስትያን ምፅራፍ ቀፅራ ምድፋእ ምፍራስ ስለ ዝኾነ ስርሖም ነዚ እውን ክትግብርዎ ኣብዚ ድራማ እዚ ኣስፊሮሞ ንረኽቦም ኢና ማለት እዩ ስለዚ ብሓፈሻ ክንሪኦ ከለና ኣብዚ ድራማ እዚ ምናልባት ካብቲ ብዙሕ ክልተ ነገር ጎሊሐን ክረኣየና ይኽእላ እየን ሓደ ኣብ ልዕሊ ቅድስት ኦርቶዶክሳዊት ተዋህዶ ቤተክርስትያን ዘለዎም ንዕቐት ዘለዎም ስርዓታ ንምፍራስ እምነታ ዶግማኣ ቆነናኣ ጸሎታ መጻሕፍታ ነዚ ነገር እዚ ንምጥፋእ ማዕረ ክንደይ ንዓመታት ከም ዝሰርሕሉ ዝርአየና ጋህዲ እዩ እቲ ካልኣይ ከዓ ናይቲ ሕብረተሰብ ባህልን ልምድን ከመይ ጌርካ ተዋርድ ከመይ ጌርካ ትፀርፍ ከመይ ጌርካ ትብሕጉግ ከመይ ጌርካ ነቲ ሕብረተሰብ ሃይማኖት ዘይብሉ ስርዓት ዘይብሉ ባህሊ ዘይብሉ ብዘይ ስርዓት ብዘይ ሃይማኖት ብዘይ ባህልን ብዘይ ወግዕን ተትርፎ እቲ ቀንዲ ምስቲ ሃይማኖት ተታሒዙ ዝኸይድ ከም መደብ ሰሪዖም ኣብዚ ድራማ እዚ ኣቕሪቦም ዘለዉ ከዓ ኣብ መንጎ ናይ ትግራይ ሕብረተሰብን ኣብ ኤርትራ ዘሎ ሕብረተሰብን ከመይ ጌርካ ንዘለኣለም ዘይፍታሕ ቅርሕንትን ባእስን ቂምን ትፈጥር ዝብል ማለት እዩ እዚ ነገር እዚ ብመሰረቱ ኣብ ናይ ዓለም ፖለቲካ ናይ ሓደ ሃገር ናይ ሓደ ሕብረተሰብ ዝነበር ህዝቢ ብኣልማማ ክፅረፍ ክዋረድ ክፍረድ ወይ ድማ ክኹነን ተረኣይ ኣይፈለጥን ሰሚዕናን ይፈለጥን ሓደ መንግስቲ ምስ ሓደ መንግስቲ ይበኣስ እዩ ሓደ ፖለቲካዊ ሓይሊ ምስ ካልእ ፖለቲካዊ ሓይሊ ይበኣስ እዩ ህዝቢ ከም ህዝቢ ብሓባር ክፅረፍ ንህዝቢ ንሕብረተሰብ ብሓባር ክተዋርድ ግን ፖለቲካ ኮይኑ ይፈለጥን እዞም ሰባት እዚኣቶም ግን ምናልባት ምስቲ ማለሌት ኢሎም ዝዛረቡ ዘሎ ኣካል ክዋግኦ ዝኽእሉ ፖለቲካዊ ስነ ሓሳብ እንተለዎም ኮይኑ ክዋግኡ ይኽእሉ እዮም ንሆ ሜዳ ኢንተርኔት ሕብረተሰብ ምፅራፍን ምውራድን ግን ኪኖ ማለሊት እቲ ሕብረተሰብ ፅባሕ ንጎ ከመይ ገይሩ ከይተሰማምዐ ንዘለኣለም ይነብር ንሳቶም ከመይ ገይሮም ኣብ ስልጣን ይቐፅሉ ስለ ዝኾነ እዚ ብጣዕሚ ብሸለልትነት ክረአ ዘይግብኦ ዓብይ ፀገም ዝፈጥር ንዕኦም ግና ክሳብ ዘሎ ብሂወት ከምብረና ይኽእል ኢሎም ዝሓሰብዎ ስኑፍ ኣካይዳ እዩ ጌጋ ኣካይዳ እዩ እዘን ክልተ ዓበይቲ መልእኽታት እዚ ኣመሓላሊፎም ኣለዉ ኣብ መወዳእታ ሓደ ዝገርም ነገር ኣሎ ኣብ ዝሓለፈ ናይ 2 ዓመት ኩናት ኣብ ትግራይ ዝተኻየደ ኩናት እቲ ግዝያዊ መንግስቲ ትግራይ ናይቶም ኣብቲ ኩናት ዝሞቱ ወይ ድማ ዝተሰውኡ ሰባት ዝርዝር ኣስማትን መዓልቲ ሓዘንን ንህዝቢ ኣዊጁ ዝርዝር ኣስማት ነጊሩ ሓዘን እውን ተገይሩ ነይሩ እዚ ዝሓለፈ ናይ ወርሒ 10 ኣብዚ ናይ ወርሒ 10 ስለዚ ዘሎ መንግስቲ ዝርዝር ናይቶም ዝተሰውኡ ኣብቲ ኩናት ዝሞቱ ነጊሩ ሓዘን ከኣዊጁ ነይሩ እዚ ብኤርትራ ዘሎ ስርዓት ግን ህዝቢ ዝውክሎ ቋም ህዝቢ ዝውክሎ ፓርላማ ካቢነ ሚኒስተራት ተወከልቲ ህዝቢ ዘይብሉ ስርዓት ከም ምዃኑ መጠን ንህዝቢ ናብ ትግራይ ክኸይድ ከሎ ናብ ኩናት ክኣቱ ከሎ ኣይዘራረቦን ኣይሓበሮን ኣይዘተየሉን ከዓ 2 ዓመት ኩናት ተፈፂሙ ክንደይ ሰብ መይቱ ክንደይ ሰብ ሰንኪሉ ህዝቢ ኤርትራ ዝፈልጥ ኣይኮነን ኣብ ልዕሊ ህዝቢ ኤርትራ ንዕቐት ስለ ዘለዎ ኣብ ልዕሊ ህዝቢ ኤርትራ ከዓ ላግፂ ስለ ዘለዎ ንዓመታት ክላገፅን ንዕቑ ረጊፅዎ ዝኸይድ ስርዓት ስለ ዝኾነ ክሳብ ዛ ሰዓት እዚኣ ኣብ ትግራይ ዝሞት ይኹን ዝሰንከሉ ንህዝቢ ክነግርን ክእውጅን ኣይተረኸበን እዚ ከዓ ኣብ ልዕሊ ህዝቢ ዘለዎ ንዕቐት እዩ ኣብ ልዕሊ ሃገር ዘለዎ ንዕቐት እዩ ወይ ድማ ኣብ ልዕሊ ሃገር ዘለዎ ናይ ብርሰት ኪደት እዩ ህዝቢ ትግራይ ግን በቲ ይመርሓኒ ኢሉ ዝመረፆ ወይ ድማ መሪሕዎ ዝኸይድ ዘሎ ኣካል ይንፋዕ ይሕመቕ ብዘየገድስ እቶም ዝሞቱ ዝርዝር ኣስማት ነጊሩ ናይ ሓዘን መዓልታት ከዓ ኣዋጅ ኣውጁ ቀኒ እዩ እዚ ኩላትና ንፈልጦ ኢና ስለዚ ንባዕሎም ወይ ድማ እቲ ስርዓት ንባዕሉ
ናብ ትግራይ ስለምንታይ ኩናት ኣትሎ ድሕሪ ኩናት ስለምንታይ ኩናት ጠጠዊሉ ገምጋም ዘይገበረ ናብ ኩናት ንኸኣቱ ዝዘራረቡ ፓርላማ ኮነ ካቢነ ሚኒስተራት ዘይብሉ ወከልቲ ህዝቢ ዘይብሉ ስርዓት ከም ድልያዊ ዝገብር ኣብ ደስ ዝበሎ ዝፍፅም ስርዓት ብዛዕባቶም ኣካሎም ዝገደሉ ብዛዕባቶም ኣካሎም ዝጎደሉ ዝሞቱ ዝተፈላለዩ ነገራት ዘጋጥሞም ናይ ህዝቢ ውሉድ ወይ ድማ ደቂ ህዝቢ ክሳብ ሰዓት እዚኣ ዳሃይም ኣይፍለጥን ብዛዕባኦም ተዛሪባ ኣይፈልጥን ንህዝቡን እቲ ዘሎ ነገር ብግልፂ ነጊሩ ናይ ዝሞቱን ናይ ሰንኮሉን ቁፅሪ ሓቢሩ ነዚ ህዝቢ ናይ ሓዘን ኣዋጅ ዝኽእውጅ ናይ ደበስ ነገር ዝኽገብር ክሳብ ሰዓት እዚኣ ዝገበረ ነገር ኣይተረኣየን ማለት እዩ ቅድሚ ጸሎት ንጋርና ኣብዚ ቅንያ እዚ መሻዕብያ ዝተገብረ ውግእ ባህልቁ ደቃትና ደቃትኩም ኣስማትኩም ጠቅስን ስለዚ ምናልባት ኣነ ብጣዕሚ ግርም ዝብለኒ እዞም ናይ ስርዓት ዝደገፍቲ 2 ዓመት ሙሉእ ኣብ ትግራይ ተኻይዱ ኩናት ብዙሕ ህዝቢ መይቱ ብዙሕ ህዝቢ ሃሊቑ ብዙሕ ሰብ ከዓ ሰንኪሉ ናይዞም ዝሞቱን ዝሰንኮሉን ሰባት ንወለዶምን ንቤተሰቦምን ንመቕረቦም ክነግር እኳ ዘይከኣለ ዘይሓተቱ ሕጂ ብዛዕባ እዚ ኣብ ትግራይ ዝተገብረ ናይ መርድእ ነገር ድራማ ክሰርሑ ከላግፁ ነዚ ድራማ ዝሪኦም ከዓ ዕልል ክብሉ ክትርኢ ከለካ ብጣዕሚ ዘሕዝን እዩ እንስሳ እዚኣቶም በሪ ጥዕና ኣለዎም እዩ ዘየብል ነገር ኣይኮነን ማለት እዩ ስለዚ ኣብዚ ከምዚ ንሪኦ ዘለና ወይ ድማ ከምዚ ኣብ ቪድዮ ተገሊፁ ዘሎ መርድእ ይነግሩ ኣለዉ ብዛዕባኡ ንክላገፁ ኢሎም ከዓ እዚኦም ናይ ኤርትራ ስነቐንጠብጠብ ድራማ ሰሪሖም ኣእምሮ እንተለዎም ልቢ እንተለዎም ግን ንሰብ ንባዕሎም እዞም ድራማ ዝሰርሑ ኮኑ እዞም ናይ ስርዓት ዝደገፍቲ ኣብ ደገ ዘለው ይኹን ኣብ ውሽጢ ዘለው ብፍላይ እዞም ኣብ ደገ ዘለው ኣብ ትግራይ ዘሎ መንግስቲ ወይ ድማ ኣብ ትግራይ ዘሎ ስርዓትስ ብዛዕባቶም ዝሞቱ ብዛዕባቶም ዝሰንከሉ ብዛዕባቶም ብሂወት ዘለው ንህዝቢ የፍልጥ ኣሎ ንስኻ ኸ ብዛዕባ ዝሞቱ ዝጠፍኡ ዝሰንከሉ ንህዝቢ ዘይተፍልጥ ንምንታይ ኢሎም ክሓቱ ይግብኦም እዩ እዚ ክገብሩ ግን ኣይክእሉን እዮም ብኣንጻሩ ብናቱ ሳንቡእ ስለ ዝተንፍሱ ንሱ ዝበሎም ስለ ዝገብሩ ዕልል በሉ ክብሎም ዕልል ይብሉ ስቕ በሉ ክብሎም ስቕ ስለ ዝብሉ ነዚ ዘሕፍር ኣብ ታሪክ ኤርትራ እውን ኣብ ታሪክ ንህዝቢ ኤርትራ ብጣዕሚ ዘነውር ዘሕፍር ፅባሕ ንጎ እውን ብዙሕ ዋጋ ዝኽፍል ናይ ፀይቂ ድራማ ሰሪሑ ናብ ደገ ክሰደሎም ከሎ ብኣንጻሩ ክሕገሱ ደስ ክብሎም ዕልል ክብሎ ትርኢ ከለካ ብጣዕሚ ዘጉሂ እዩ ሓደ ግዜ ካብኣቶም ምፍጣርካ ንሶም እውን ካባኻ ምዃኖም ከዓ የሕፍር ማለት እዩ ብሓፈሻ ክንሪኦ ከለና ግን እዛ ድራማ እዚኣ ኣነዋሪት ድራማ እያ ሃይማኖት ዘይተኸብር ስርዓት ቤተክርስትያን ዝጥሕስ እምነትን ደጉማን ቆነናን ናይ ቅዱስ ቤተክርስትያን እተዋርድ ንሕብረተሰብ ብኣልማማ ትፀርፍ ኣብ መንጎ ህዝቢ ኤርትራን ኣብ መንጎ ህዝቢ ትግራይን ከዓ ንዘለኣለም ናይ ፅልኢ መንደቕ ትተክል ናይ ቅርሕንቲ መንደቕ ትተክል ብጣዕሚ ኣነዋሪት ብጣዕሚ ሕስርቲ ድራማ እያ እዘን ሰባት እዚኣቶም ስነ ጥበብ ክበሃል ከሎ ኩሉ ግዜ ነቲ ሰብ ዝፈልጦ ነቲ ኣብ ሕብረተሰብ ዘሎ ነገር ከመይ ጌርካ ብጥበባዊ መልክዕ ንህዝቢ ኣብ ልቢ ህዝቢ ተኣቱ ኣብ ማእከል ህዝብካ ዘሎ ሽግርን ፅቡቕን ሕማቕን ከመይ ጌርካ ንደገ ተውፅእ ከመይ ጌርካ ንሕብረተሰብ ተሃንፅ ደኣ እምበር እዘን ሰባት እዚኣቶም ኩሉ ግዜ ስርሖም ስነቐንጠብጠብ እዩ ካብ ልቦም ስለ ዘይብገሱ ካብቲ ናይ ስርዓት ሓሳብን ድሌትን ዓንኬል ስለ ዘይወፁ ኩሉ ግዜ ስነ ጥበብ ዘይኮነስ ስነ ቀንጠብጠብ ክሰርሑ እዮም ዕድሚኦም ሙሉእ ወዲኦም ክሳብ ሕጂ እውን ይቐፅሉ ኣለዉ እቲ ዘጉህ ነገር ግን ስነ ቀንጠብጠብ ምስርሖም ጥራሕ ዘይኮነስ ነቲ ሕብረተሰብ ህዝቢ ይልክምዎ ብምህላዎም መከርኡ የናውሕል ብምህላዎም ስርዓት ቤተክርስትያን የፍርሱ ብምህላዎም ባህልን ልምዲ ናይቲ ሕብረተሰብ ተባሕጉዩ ከም ዝኸይድ እጃሞም ይበርክቱ ብምህላዎም ብጣዕሚ ይሕዝን እቶም ዝተረፍና ግን ነዘን ሰባት እዚኣቶም ድጋፍካ ምግላጽ ኣብ ስርዓትን ኣብ ደጉማን ኣብ ቆነናን ናይ ቅዱስ ቤተክርስትያን ኣብ ምፍራስ ኢድካ ምእታው እዩ ዓሸራኻ ምግዳፍ እዩ ኣብ ስርዓትን ባህልን ልምድን ናይዚ ሕብረተሰብ ዓሸራኻ ምንባር እዩ ኣብ ፅንተት ናይ ዝወለዶ ዓሸራኻ ምግዳፍ እዩ ኣብ ፅልእን ኣብ ቅርሕንትን ናይዚ ክልተ ሕብረተሰብ ኣብ ትግራይ ዘሎን ኣብ ኤርትራ ዘሎን ኣብዚ እውን እጃንካ ምብርካዝ ስለ ዝኾነ ካብዚ ነገር እዚ ክንቁጠብ ይግባአና እዩ ትማሊ ኣይተቆጠብና ሎሚ ክንቁጠብ ይግባአና እዩ ሎሚ ኣይተቆጠብናን ፅባሕ ክንቁጠብ ይግባአና እዩ ትማሊ ዓሽና ክንከውን ንኽእል ሎሚ ክንልብም ይግባአና እዩ ትማሊ ናቶም ፕሮፓጋንዳ እሚንና ነይሩ ክኸውን ይኽእል ሎሚ ግን እዚ ናቶም ፕሮፓጋንዳ ይትረፍ ንትግራይ ይትረፍ ንህዝቢ ትግራይ ንህዝቢ ኤርትራ እውን ዘየርብሕ ኣብ ድኽነት ኣብ ጥሜት ኣብ ሓዘን ኣብ መከራ ዘንብር ንዓቶም ጥራሕ ዕድሞም ዘነውሕ ብምዃኑ
ክንነቅሕ ይግባአናዩ ልዕሊ ኩሉ ከዓ ስለ ሃይማኖትናን ስለ እምነትናን ስለ ትምህርት ቤተክርስትያንናን ስርዓትናን ክንቀውም ክንክእል ኣለና መጀመርታ ክንመሃር ኣለና ክንፈልጥ ኣለና ምስ ፈለጥና ኢና ከዓ እዚ ቁኑዕ እዚ ጌጋ ንብል ብዛዕባ ገዛ ርእስና ኣካይዳና እምነትና ባህልና ክብርና ወግዕና ከዓ ንፍለጥ ምስ ፈለጥና ከዓ ዝግበር ጌጋ ንብል ነቲ ቁኑዕ ከዓ ቁኑዕ ንብል ካብዚ ወፃኢ ግን ምዞም ዓይነት ከምዚ ዓይነት ተግባር ዝፍጽሙ ሰባት ሓቢርካ ምኻድ ነዚ ስርሖም እዚ ምትባዕ ካብ ሰብኣውነት እውን ዘውርር ስለ ዝኾነ ኣብዚ ኩላትና ክንጥንቀቕ ይግባአናዩ ሕፅር ዝበለት ዝነበረት ሓሳብ ነዚ ትመስል ስለ ሰማዕኹም እግዚአብሔር ኣብ ትገብሮ ጸሎት ይስማዓኩም ስብሃት ለእግዚአብሔር ለወላዲተ ድንግል ወለመስቀሉ ክቡር አሜን